ክፍኣት ኣይትዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይውቅዓኒ ለውሃት እዩ ይዘልፈኒ ዘይቲ ርእሰይ እዩ ርእሰይ ኣዕብዮ ጸሎተይ ግና ብእከዮም እዩ ፈረቶም ብገደል ምስ ጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ከምኡ ኣብ ሲኦል ተበተነ ኦ እግዚኣብሔር ጐይታየ ኣዒንተይ ናባኻ እየን ኣባኻ እውከል ኣለኹ ንነፍሰይ ከይትኽዕዋ ካብቲ ዘጻውዱለይ መጻዋድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹስ ሬስያን ኣብ መጻዋድዮም ይወድቁ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚአብሔር እውይ ብድምፀይ ናብ እግዚአብሔር እምህለል ኣለኹ ጓህየ ኣብ ቅድሚኡ እኽዑ ሽግረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማን ጠምት እሞ ርኤ ዝፈልጠኒ የልቦን ምዕቆብ ሰኣንኩ ንነፍሰይ ግዲ ዝገብረላ የሎን ኦ እግዚአብሔር ናባኻ እወኹ ንስኻ ምዕቆብየ ኣብ ምድሪ ህያዋን ግደይኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ኣውፃእ እያ ሰናይ ክትገብረለይኻ እሞ ጽድቅኻ ክኸቡኒ እዮም ሃሌሉያ አሜን ሃሌሉያ ሃሌሉያ 146 መዝሙር ሃሌሉያ ነፍሰይ ንእግዚአብሔር ኣመስግኒ ብህይወተይ ከለኹን እግዚአብሔር ከመስግኖ ክሳዕ ዘለኹን ኣምላኸ ቅዱስ እየ ብመሳፍንቲ በቲ ክርድእ ዘይከኣል ወዲ ሰብ ኣይትወከሉ ትንፋሱ ትወፅእ ናብ ንመሬት ይምለስ በታ መዓትቲኣ ሓቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፍኡ ከዓ ናብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ዘለኣለም ዝሕሉ ብጥቑዓት ፍትሒ ዘውፅኣሎም ንጥሙያት እንጀራ ዝህቦም ንሱ እዩ እግዚአብሔር ንእሱራት ይፈትሖም እግዚአብሔር ንዕንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮ እግዚአብሔር ንስደተኛታት የዕቅቦ እግዚአብሔር ንዘኽታማት መበለታትን ይኣልዮም ንመገዲ ረሲኣን ግና ይጠውያ እግዚአብሔር ንዘለኣለም ይነግስ ወጽዮን አምላኪ ንውሉድ ወለዶ ይነግስ ሃሌሉያ አሜን ሃሌሉያ 146 ሰናይ 46 نبدأ بتناتو استايوا Praise the Lord, for a peace psalm is good. Let praise be sweet unto our God. The Lord builds up Jerusalem, and he will gather together the dispersed of Israel. He heals the brokenhearted and binds up all their fractures. He numbers the multitude of stars and calls them all by names. Great is the Lord, and great is his strength. His understanding is infinite. The Lord lifts up the meek, but brings sinners down to the ground. Begin the song to the Lord with thanksgiving. Sing praises to our God on the harp. He who covers the heaven with clouds, who prepares the rain for the earth, who causes grass to spring up on the mountains and green herb for the service of men, who gives food to the cattle and to the young ravens that call upon him. He will not take pleasure in the strength of a horse, nor will he be well pleased with the legs of a man. The Lord will take pleasure in those who fear him and in those who hope in his mercy. Amen. Hallelujah. አሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብርሃት ከዋኽብቲ ኣመስግንዎ ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን
أتو مخرانن كوربيتن كلهم فريتا أوامن سهدتاتن كلهم أراويتن كلاتكم إنسسان لمم تبلون نفرت عوافن نجستات مدرن كلاتكم أحزابن مسافنتن كلاتكم فرت مدرن أقوازن ورازتن عبيت مسن أشتو سمو بين العليو قرمو قبل على سماين مدرن يمو نسم እግዚአብሔር يمسكنو نهزبون قرنا العله ስለዚህ ሁሉም ቅዱሳኑ ደቅ እስራኤል ተዘቀርበ ህዝብ يمسكنالله ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሰማያት ወምድረ ቅዱሳት አስባቲከ ወንጌል ሉቃስ ምዕራፍ 2 ቁጥር 15 ክሳብ 32 ነው ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ምጽና እስራኤልን ጽበ ነበረ መንፈስ ቅዱስ ድማ ነበረ ነቲ መሲሕ እግዚአብሔር ከይረአየ ሞት ከም ዘይርኢ ድማ በመንፈስ ቅዱስ ተገሊጹሉ ነበረ በመንፈስ ከአና ቤተ መቅደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ሕግ ገብርሉ ምስኣተው ስምዖን ድማ ብኢድ ሓቆፎን ኣምላኹን ከም ዘእናበለ ባረኾ ወጎይታይ ነቲ ናዛብ ምግላጽ ብርሃን ህዝቢ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ተዘረባኻን ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽና آمين أو كريستوس أملاكنا مسير أبخان منفس قدسين لمن كل ساعة نسجدل كالونا آمين آمين ديكون ربيع كفلتها صلوات إنه بكلمة تقنع فرادي قوم تدالي اللخو التأمك جايزة حلف عدمين خننا نفردن بقع سلو زخنا ببزحي حتى رعدن نكتكتن اللخو ግን ከነፍሴ ገና ኣብ መሬት ትነብሪ ካብ ሃለኺ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስተኪ ተንሲእኺ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ምስጋና ንኣብ ንወልድ ንመንፈስ ቅዱስ መዋእል ሰብ ዘይብፃእ እዚ ዓለም እዚ ከዓ ንዘለዓለም ዝነብር እንተ ዝኸውንሲ ነፍሰይ ንጹር ዝኾነ ምኽንያት መሃለወቲ ነይሩ ግናኸ እቲ ጽዩፍ ዝኾነ ተግባራትን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቐላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልትን ከዳዕን ስጋኺ ኮለኺ እንታይ እዩ እቲ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፈርሕ ፍርድኻ እስንብድ ነዚ ዘለዓለማዊ ክብርኻ እንብርከኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ጅኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግድስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቕር በለለይ እብል ኣለኹ ይዘንፈኒ ወለንፈኒ ወለዓለም ዓለም ኣሜን ንጽህቲ ድንግል ናብ ባርያኺ እቲ ቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካብ ይርሕቕ ድምፂ ቁር ውስኽ ድምፂ ኦ ንጽህቲ ድንግል ናብ ባርያኺ እቲ ቕልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካብ ይርሕቕ እዩ ነታ ሕምምቲ ነፍሰይ ብኸንቱነት ኣዝያ ሓለዋታ ጠፊኡሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደኒኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይኺ ኣሜን ጎይታ በዛለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዕንቲ ኩሉ ንዓኻ ይጽበያ ኣሎ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓሌት እዚ ንዘለዓለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ ብፍርድኻ መሓረኒ ኦ ጎይታ ብሩኽ ኢኻ እሞ ሓቅነትካ ረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ
وقويتا محرتك نزلألم ينبر وقويتا نعين تقبار يتكاقا ولدنا معقوبي سلزخونك أيتن ساقني وقويتا ينعخا بديل أيامو محارن نفسي أدحنان الناوي الكتل للخو وقويتا أباها توكيل اللخمو أدحناني وقاتكا خقبركا محارني نسخا أملاخي فالفاليه وتئخا برهانكا دمائنا برهان النرئي محرتكا نافتون زفلتها كبرخا خأنا بكون عسل البيت تمسا صدقان بركة مسكانان بحق ناتكا إيو وقدم عالم زنبركان نزل عالم تنبر زلخان أبوان ودن منفس قدس ناخا مسكانان وداسن قرماني قبا لمن كل ساعة نزل عالم آمين ولقول قيسا بأخام إيمانا نسمكا مزمارن سنا يومو محرتكا أبتصباح حقنتكا دما ليتي أذنتو آمين سنة Holy God. Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and to the Holy Spirit, now and ever, and unto the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people. Heal them for the sake of your holy name. Our fathers and brethren who have fallen asleep, O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and triple holiness. Lord, have mercy. Lord, have mercy. Lord, bless us. Amen. أقويتا عاتياتنا هذا قلنا أقويتا بدنا يسبسبنا أقويتا بسنا يقرب لنا أقويتا نحمات زغاب صحي أمه من تتقدسم كالك فوسم أقويتا نتم زمت بتاتنا نديتاتنا نحواتنا نحاتنا كأنا بسم عرف أو خاب حاتيات نصوصون كأقويتا ردنا لما نخا تقبل لنا أو كبر مسجانا بسم عرجن قدسنا نعقاي جبا أمين أقويتا محرنا أقويتا بارخنا أو قويتا بقعات قبرنا مسجانا غمزلنا غنصلي بسماء تنبر ربنا سمكاي قدس من قصقات مصافة أركام تاب سمايكم الإمام دريخون على تنجرانا لما حبنا نحن نزودنا بدلهم زحدقنا لهم بدلنا عسانا دقلنا كوفاد إحنا نبرا فتنا يتأتونا من قصن حيلين كبرن نزل علامنا تكايما أمين أزتي مريم بنك كبرن مرا سلام لك الله حلنا خدن قلي خي بسقاخون دنقلي خادي جابير سوات قويتا سراوي سلام لك الله نسقيك وأنس برختي خي فركر سوم برخم تسقاي جابير مساقي أفسي قدس والكي حياتنا خسريلنا نفط ودق يسوع كريستوس منتانا محرات لمن لنا آمين يكون رجال مسجانا نقدس دنجل مريم أو قدست ملئت سجا كل جزية دنجل زخانكي ولاريث أملاخ أد كريستوس سلام نبلكي منتي حياتنا حد قلنا نفقر ودغي صلوتنا عرقلنا نحق أنيا برهان يسوع كريستوس أملاخنا زولد قلنا قدس دنجل سلام نبلكي نحاتيات نفسنا حديقو خمحرنا نابقويتا لمنلنا وقدس دنجل مريم ولاليت أملاخ نزر إساب إمنت أمالاليت نودخ يسوع كريستوس بحرقة حيات كتسقونا لمنلنا وني حق نقستي دنجل سلام نبلكي ونا أمان إلى أملاخنا زولد كلنا خرعات زرقنا سلامتا نقرب لكي او دنجل بقويتانا يسوع كريستوس زتأمنت أمالاليت حياتنا من تخحد قلنا تذكرنا أما حديث صلاة ሃይማኖት أو أدى حق إن يبركان نخبرتي أو ቅድስ ድንግል ወላዲት አምላክ መድህን ዓለም ስለዝወለድ ክልናን መጺኡ ከዓ ንነፍስና ስለዘድሓነና ነመስግነኪ ኦ ጎይታናን ንጉስናን መድሓኒትና ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣክሊሎም ንጻድቃን እልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርከና አሜን
ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋህድን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዘይተፈጥረ የልቦን ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ በመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታን ክፈርድ ብኽብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ኣብ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብ ወልድን ንሰግደሉን ነመስግኖን ብነቢያት ዝተዘርበዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ጎይታ ጸሎትና ሰሚዕኻ ኃጢአትና ሓደገልና ኪርያላይሶን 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 አማስገረደ ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን። ኦ ንኩሉ ትመልክ እግዚአብሔር አቦ መሓረና። ኦ ጎይታ አምላኽ ኦ ጎይታ ሰራዊት አምላኽ ሃይላን ምሳና ኹን። ምክንያቱ ኣብ ግዜ ሽግርናን ጭንቅናን ብዘይካኻ ረዳእ የብልናን። ኦ አምላኽ ሃዋና ሕደር ንበደልና ይቕሬታን ምሕረትን ግበረልና። እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉህድን ዝኾነ ኃጢአት ምንታና እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ወዓቆበከ አበሳነ አምላክነ ወአኮ በከመ አበሳነ ምሕረትከ አምላክነ ወአኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓለፍናሎም በደልና ናበሳና እንደገልና ክፋድነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም
بناي قدوس جبريل ملاك سلامتا سلام لك لخو حلنا غدن قليخي بسقاخون دنقليخي عدي جابير صبات قويتا سراوي سلام لك لخو نسخي كاب أنس برغتيخي فركر سخم برخيم تسقا جابير مساخي وفسيت دس بالكي حتيتنا صريلنا نفتور دخي يسوس كرسوس من تانا محرت لمن لنا امين ناين الساعات صلوت او قويتا ابزا معلت زي ابقن مخاب تكبارخون بقال بحسابكم بقولوا واساتنا زحط انايو اسغار حرون مفكر سبن سلازخونكا من تقدس مكالكا او تعرقنا نحدقلنا واملاق بسلام كن حضر سلامات ليتهبنا ابزانا يدق اس غزينا خاب كل چنقتنا صاغبرنا كاب كل خفاتن كاب كل فتنا صلان كحلونا خانا سلام ملائك على اخلنا صغان برهرانت مفكر سب بزخونه حد ودخا غويتنا املخنا مدحنا يسوع كريستوس يتبون مسؤن كبرن وداسين غرمان زلكا معرخه مزخونه وهابي وقت منفس قدسن مسكانا يغباكا حجن نزل عالم عالمن امين دحرونا سوكف ساعات صلاه وغويتا محرنا محرت كاونا بزحلنا وامنو سوكف ساعاتن غزينا بسماي مدرن بخبرت سجدلكا كريستوس من املخنا بعلنا ويعتقسم بزحمرات مسنات ملاخان روح نتم انا قدام يوم حاتيتنياتاتون تمحر نحطبن الساعات مليس بهوت كنبر برموت زي تدلي من تصبيهم زله تسفا سمايات كرخبو نخله من ابدحنا تتقدم اغويتا ابزا ساعات زي انا بكل ساعات لما انا نتقبل هوتنا قنا علنا تزازات كان قبر مرحنا منفسنا قدس غانا حساباتنا ننصح تميتنا وسمر رحمامنا فوس حاتياتنا حدقلنا كاب كل خفو حزن سكيات تبرد عنا بهلونا امكن عقب قدسان ملائكه تخلونا نودات امنت كان من رحمتي نابت زي مرمر زي وسن فلتت كان بس حد لنا نسخان زل عالم برخي امين اوغيتا بقعات غبرنا بمسغانا خمزيلنا خنصلب سمايات تنبر ابونا سمعي قدس من قصات مسا فقد كان تاب سمايكم دم مدري يكون علات انجرانا لما حبنا نانز بدلنا بدلهم كم زحدقنا لهم بدلنا نحسنا دقلنا وكفاد احنا نمبر فتنا يتتونا من قسنا حيلين كبر نزل عالمنات كايما امين او زيت يا مريم بنا قدس جبريل ملاك سلامتا سلام لك لخو بحلنا خدنقليخي سقاخون دنقلي خاد جابير صبات قويتا سراوي سلام لك لخو سقي كان سبرختي خي فركر سقم برخي وملتصقا جابير مساخي اوفيس الدس بالكي حتياتنا خسريلنا نفط ودق يس كرسس من تانا محرت لمن لنا امين نيروبي عليت انا قويتا محرتكا قبل لنا قلتفات ورب برهان قص قال مابلن سنا يكون زادنا محرتكا مصازح قسنا حوناتك يقلص قويتا قاب كله كين قاب كل ستتن حلونا كم تتزارب كيد ما تقبلنا من قنا انا من خان سلام قبر نتقاقينا وقت مرسد تقن السقاي خمو عبد قصر زي بلو بتقان سجدل كلنا نبقى ابزونا لغزيت سمعنا دخمنا تصورن حتياتنا تعقس النسخائخا كما يزي بهر املخنا نسخا محاريخا اسم مهاري اسم مهاري انت እግዚአብሔር አምላክን ሰማያት ነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ በሰማይ ከመ በምድር በነዕለት እንጀራና ለማህበልና نحن نزودنا بدلهم زعدنا لهم بدلنا وسنا دقلنا كفادنا برفتنا يدولنا من قسن حيل كبر زلالنا كايما امين وعزت يا مريم بني قدوس جبريل ملا سلامتا سلام لكم له علينا خلينا نقلي ادي جابر زوات سلام سلام لكم له سبحان بركرسهم برخيو وملت تفجع جابر مساخيو وفسدي دسبلتي أنا أخرينا نفتو ودخي يسوع كريستوس منتانا محرت لمننا آمين إسغا كل جزير ودعب سلزوخن كان أبز عالم زد تقلز كان دك سب كتكانا خنن كتعبين كاخا نحريات كا سنات بن إسغا خمون عين باريخا كل صعب سنات كهبني نهزو خام مدحنت من إسغا كتر بفقر كاتقلز كاخا ما خاخا محارم كل سنة أملاق من الله حجي دما كم بزفقرها إربلنا كم يعط محرت كادما أبسانا دمسس لمن كل ساعة نزل علم أمين نايسر كليتون و أبشبل تنبر أملاقنا بملاعات تمسكن تودسن ناب قدس ما درك أزغنا دارش كنا أتوز عدل كنا نسخيها مسكنا قدسنا ناسنا يسرك مسكنا كن فيل كان سخنا كلنا محسن تان لما نتقبل سماع مسر كان سأقول سنة أنا ما أذاب إمنة تعبنا نقولنا بزي مجنا قم زي سعرتهم زي ما عنكفن حلو
نجارنا كم من دلات نعيتنا دم كم نبعت نفسنا كم نحتيات متعدحن بصلت كلهم تم كفترة عالم زسمر خمس سنة أخذ دحنا حوسنا بحد ود خمس أنس من فز كل سمس جانا صناعة بوزل لك على من كل ساعة نزل علم آمين بأنت سلاسيك زيود سهل بأنت سلاسيك زيود سهل بأنت سلاسيك زيود سهل بأنت هلاويك زيود سهل بأنت ردتك زيود سهل بأنت تسبيتك زيود سهل بأنت لدتك زيود سهل بأنت معيثنا زصورك زيود سهل تايداويها لقسساك زيود سهل بأنت أبراجيها لهكفاك زيود سهل أطفاتها لهتصناك زيود سهل كنافرها لساماك زيود سهل زبانا زحزلك زيود سهل كريالي بأنت عيداويها بأنت عقارها لأنسسوا مثلك زيود سهل بأنت قزرتك زيود سهل بأنت ጥምቀትከ እግዚኦ ተሳሃለ በእንተ ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ትእህዞትከ እግዚኦ ተሳሃለ በእንተ ጽፍአትከ እግዚኦ ተሳሃለ በእንተ ተሰለቡ ክዳነከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ቁርአትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ ርግዘተ ጎቦከ እግዚኦ ተሳሃለ ውርዘተ ደምከ እግዚኦ ተሳሃለ ግንዘትከ እግዚኦ ተሳሃለ ዝህርከ እግዚኦ ተሳሃለ ካያ ለምከ እግዚኦ ተሳሃለ ሐዘና ለምከ እግዚኦ ተሳሃለ ጋራ ለምከ እግዚኦ ተሳሃለ ትንሣኤከ እግዚኦ ተሳሃለ እርገትከ እግዚኦ ተሳሃለ ስጋከ ወደምከ እግዚኦ ተሳሃለ ዳግም ምጻትከ እግዚኦ ተሳሃለ ዳግም ምጻትከ እግዚኦ ተሳሃለ ዳግም ምጻትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ መሐረነ እግዚኦ መሐከነ
እግዚኦ ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለን ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተሰባይከም ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ
በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐጸብከ እግረ አራኢከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአሰሩከ ድኅሪተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሐተቱከ ከመ ሰራቅ ወፈያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአቅሙከ ውስተ አውደ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጸፍኡከ መልታህትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባነከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራይከ ርእሰከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ ስምዓነ
አምላክነ ወመድኃኒነ ኦ ክርስቶስ ዘአጸሩ ከመስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአስተዩከ ቢያዘ ምስለ ሞት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተአገስከ ጽእለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘጥቀ ሞተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዙ ከጋቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአዋስከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱ ከመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወደዩከ ውስተ ዝሂር በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተንሣእከ በሳልስት ዕለት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአርግ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ
ስማነ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር አነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካዕበ ናስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበኩን ወድስ ቤት አመሪሃ ብዛ ለእመ ጸባኦት ንጉሥ እለትነብሩ ተንስኡ ወለታረሙ ማአውስኡ ማርያምሃ በቃለ ስብሐት ጸውኡ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መርዓተ አብ ወእመ በግዑ አንቲ ማርያም ሰናይታ አንቲ ማርያም ወቡሩክ ፍሬ ከርስኪ መድኃኒየ ኩሉ ዓለም ኤሎሄ ኤሎሄ ዛመ ትብዬ በጽራህከ ተማህፀን ምህላነ ስማ አምላክ እግዚአብሔር ሀዝየ ኩሉ መሃረነ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ወለጻድቃንሰ እምግባሮሙ ትምህሮሙ ለነስተ ለለዓልብነ ምግባረ ሰናይ ለእመ መሃርከነ
ውእተ አሚረ ትሰመይ መሃርየ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሃረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፍየኑ ስብሃተ ወለከ ናርቀ ሃረነ መሐሪ ኃጢአተና አስተስሪ ዋድህነነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በብዛ ምሕረት ደምስስ አበሳነ ወፈኑ ሳይልከ ላዕሌነ እስመ እምኀብየ ውእቶ ሳይል ሃሌሉያ መሐረነ አብ መሐሪ ወተሳሃለ አብ ሳሂለከ መሐሪ ኢታጥፋአነ ተዘኪረከ ዘትካም በምህረት እስመ መሐሪ አንተ ወብዙ ሳሂልከ ለኩሎሙ ለይጼውከ የጽውኦከ በጽድቅ ሰማይ ወትረ ከሃሊ ዘውስተ አድህኖ ዘውስተ አድህኖ አምላክነ ጻድቅ እስመ ጽድቅ ቃሉ ንስአሎ ለአብ ይፈኑ ለነ ሳሂሎ እስመ አብ ይአክል ለዘሳአሎ ስብሃት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ለክርስቶስ ለእግዚአ ኩሉ ሃሌሉያ ሃሌሉያ መኖ ተስፋየ
እግዚአብሔር እስትእዴከ እግዚኦ አማሃጽን ነፍስየ ሀበ አምላከ ምሕረት አማሃጽን ነፍስ ሀበ ንጉሠ ስብሐት አማሃጽን ነፍስ እግዚእ ወአምላክየ አማሃጽን ነፍስየ እምኩሎ ምግባር እኩይ አድኅና ለነፍስየ አምላከ ምሕረት አመሐጽን ነፍስየ ንጉሠ ስብሐት አመሐጽን ነፍስየ ወአምላክየ አመሐጽን ነፍስየ ኩሎ ምግባር እኩይ አድኅና ለነፍስየ ሀበ አምላከ ምሕረት አማሃጽን ነፍስ ሀበ ንጉሠ ስብሐት አማሃጽን ነፍስ በእግዚእየ ወአምላክየ አማሃጽን ነፍስየ እምኩሎ ምግባር እኩይ አድኅና ለነፍስየ ንስአሎ ናስተምህሮ አምላኩነ ጻድቅ እስመ ጽድቅ ቃሉ ዘይብል ኩሎ አልቦ ዘይሳኖ ዳያን ረዳየ ምንድባን ንሕናቤከ ተማይጸነ ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዜ ሕዙናን ንሕናቤከ ተማይጸነ ዘይክል ኩሎ ዋልቦ ዘይሳኖ ወተስፋ ቅቡፃን ንሕናቤከ ተማይጸነ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ
እስከ ነግህ ወበከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ በከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ወሚጥማተከ ምኔነ ሃሌሉያ ሳለነ ጊዮርጊስ አበ እግዚአብሔር ወጸሊ በእንቲአነ ሃረድዎ ወገመድዎ ወዘረው ስጋሁ ከመሃመድ ወወሰድዎ አበ ሰብአ ነገሥት ረገጸ ምድረ አንሰአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየን እግዚኦ ሳህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መልአከ ሰላምነ ሊቀ መላእክት ሚካኤል ስብሐት ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ወአልቦ ማይለቅት ለሰላም ንኢ
ሀብየ እንቲ አየ ሰናይ ትርግየ መዓዛ አፉሃ ከመኮል ወኩሉ ነገራ በሰላም ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሐዱ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ወለዓለመ ዓለም ሃሌሉያ ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ አሐዱ ንኡንስግድ ወንግነይ ላቲ ንኡንትፈስሐ ወንታሰይ ባቲ እስመ አምላኪት ድንግል ናቲ አክሌቲ ዛቲ እቲ ትንቢቶም ለነቢያት ሞገስ ስብከቶም ለሐዋርያት እሞም ለሰማዕት ኦቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለመ ዓለም አሜን። ሰላም አብ ወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ገጸ መስቀሉ ሀብተ ረድኤቱ ወትረ ይርሐቅ እምነ ኩልክሙ መሐረነ ክርስቶስ
መሃረነ በእንተ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ ማርያም መሃረነ ክርስቶስ በእንተ ማርያም መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ሚካኤል መሃረነ ክርስቶስ በእንተ ሚካኤል መሃረነ ክርስቶስ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ ገብርኤል መሃረነ ክርስቶስ በእንተ ገብርኤል መሃረነ ክርስቶስ ሩፋኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ ሩፋኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ ሩፋኤል መሃረነ ክርስቶስ በእንተ ሩፋኤል መሃረነ ክርስቶስ በእንተ መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ መላእክት መሃረነ ክርስቶስ በእንተ መላእክት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ነብያት መሃረነ ክርስቶስ በእንተ ነቢያት መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሰማዕታት መሃረነ ክርስቶስ በእንተ ሰማዕታት መሃረነ ክርስቶስ ሰማዕታት
مهرنا كريستوس بنت سمايتات مهرنا كريستوس سمايتات مهرنا كريستوس بنت سمايتات مهرنا كريستوس كان مهرنا كريستوس بنت صادقان مهرنا كريستوس كان مهرنا كريستوس بنت صادقان مهرنا كريستوس كان مهرنا كريستوس بنت صادقان مهرنا كريستوس سنبت مهرنا كريستوس بنت سنبت مهرنا كريستوس سنبت مهرنا كريستوس بنت سنبت مهرنا كريستوس سنبت مهرنا كريستوس بنت سنبت مهرنا مهرنا كريستوس እግዚኦ መሐረነ ክርስቶስ مهرنا كريستوس እግዚኦ መሐረነ ክርስቶስ مهرنا كريستوس እግዚኦ መሐረነ ክርስቶስ ማርያም ረተወልጂ يهوصنا بأريام ሳሊለነ ማርያም ለለሳቱ ተግባር እደዊሁ ለወልጅ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ እንተ ማርያም እመ መሐሪ ሰረይለነ እግዚኦ አውርድ ምሕረትከ በላዕሌነ እግዚኦ አቁርር መዓተከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን እግዚኦ ቀቦ ለርእሰ ሊቀ ጳጳሳትነ አባ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ መካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና አሜን ሎምንኒ ከበኩም ፀውዑኒ ክሰምዓኩም ኩሓኩሑኒ ከፍተኩም ኢልካና ነዚ ቃል እዚ ኣብ ቃልካ ተኣሚንና ኢና ንልምን ንፅውዕ ንኮኩሕ ዘለና እሞ እግዚኣብሔር ኣምላኽና ሰማዕኻ እሞ ስማዕና አሜን ሰሚዕኻ ድማ ብዓይኒ ምሕረትካ ጥምተና አሜን ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ኣፀብቐልና አሜን ትህወኽ ዘላ ዓለምና ሰላምካ ኣብ መንጎ ደቂ ሰባት ጠፊኡ ዘሎ ፍቕሪ ድማ ፍቕርኻ ምለሰልና አሜን ንዓለም ሰላም ነዛ ዘለናየ ሃገር ሰላም ንሃገርና ንህዝብና ንጉራብትና ኣብ መንጎና ሰላም ሃበና ኣብ ሃገርናን ከባቢናን ዘሎ ውግእን ወረ ውግእን ድማ ስኻ ቁረልና ይኣኽለኩም በለና ከም ምሕረትካ እምበር ከም በደልና ይትኺደና ና ንህዝብናን በዲልናካ ኢና እሞ እግዚኣብሔር ኣምላኽና ስኻ ይቕረ በለልና ስለቶም ህፃና ዘይበልዑ ዘሸተዩ ኣብ ዘይፈልጥዎ ጎቦታትን ስንጭሮታትን ደሞም ዝውሕዝ ዘሎ ስለኣቶም ንልምነካ ኣለና ስለኣቶም ንልምነካ ኣለና እቶም ኣብ ስልጣን ኣብ መሪሕነት ዘለው ናብ ሰላም ናብ ዕርቂ ናብ ዘተ ንክበፅሑ ንልቦም ተንክፍ ንስ እግዚኣብሔር ኣምላኽና ኣውደ ዓመትና ባርኸልና ቀድሰልና ብርሃነ መስቀልካ ብድሓነ ሰላም ከም ዘምፅሕኻ
ብርሃነ ልደትካ ድማ ብሰላም ኣብፅሓና አሜን ነዚ ደም ዘፍስስ ዘሎ ዲያብሎስ ዳግማይ ብመስቀልካ ግንሓልና አሜን መልአካ ቅዱስ ገብርኤል ልኢካ ድማ ተራዳእና ኣብ ሕማም ዘለው ፈውሰልና ኣብ ሓዘን ዘለው ፃናናዓልና ዝዓረፉ መንግስትኻ ውርሰልና ጠምየም ዘለው ንስዓልና ስጋም ነፍሲ ተኣስር ፍትሓልና ፋሕ ዝበለ ኣክበልና ኣብ ፀባን ዘለው ድማ መስተሮ ፍጠረሎም ኩሎም ወሊድና እናዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባረኸልና ንዓኻ ዝኾኑ ግበረልና وفيرم زلوا دحن يتولنا كشم زلوا دحن ملسلنا كبدينا قدست دنجل مريم بركة رديت كفلنا كم تنهاريا زمهر كيوم أبسمايات تنبر أبونا نبلنا نسوا أكل سمكاي سمك ساعات نساء أركان تاب سمايكم دم أمدري يكون تنجيرنا لما هبنا أنا نزبر دولنا ودلهم كم زحدقنا لهم بدلنا نعشنا أو فادنا نمبر فتنا يتتونا نقصنا حيلن كبرن زلالنا كايما أمين أوزت يا مريم بنا قدس ገብርኤል መልአክ ሰላምታ ሰላም ለክልሁ ለና خدين قليل አደ እግዚአብሔር ቤተ ሰራዊት ሰላም ለክልሁ خابن ስብራት ብረኸር ሰኹም ብረኽ ኦ ምልተጸጋ እግዚአብሔር ምሳኺ او እዚ ደስ ይበልከ ኃጢአትና ክሰረልና ናፍቅር ወድና ኢየሱስ ክርስቶስ መንታና ምህረት ለምንልና አሜን سلوس قدوس مهرنا او سلوس قدوس ما كان ملاخي أودنجل مريم دسيبلكي እግዚአብሔር ምሳኺው ናፍቁር ወድኺ ጸልይልና ለምንልና ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለመን ኩሉ ሰዓን ዘለዓለም አለ አሜን ተንስ لكلكم ويتانا እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያት ካን ነዚ ንስኻትኩም እትሪእዎን ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግና ካይረኣዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰምዑን ናታትኩም ግና ዝርያ ዘሎ አንትኹምን ሰምዓ ዘሎ ኣእዛንኩም ጻዝዮ ዘልካዮም ንኣና እውን ከም ኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቕዓት ግበረና በእንተ ወንጌል ቅዱስ ለሰሚዐ ወንጌል ቅዱስ ወመድኃኒተ እግዚአብሔር ለሕዝቡ ወአዘዘ ስርዓቶ ዘለዓለም
ቅዱስ ወግሩም ስመዚአሁ እግዚአብሔር ለሕዝቡ ወአዘዘ ስርዓቶ ዘለዓለም ቅዱስ ወግሩም ስመዚአሁ ወመድኃኒተ እግዚአብሔር ለሕዝቡ ስርዓቶ ዘለዓለም ቅዱስ ወግሩም ስመዚአሁ እግዚአብሔር ለሕዝቡ ወአዘዘ ስርዓቶ ዘለዓለም ቅዱስ ወግሩም ስመዚአሁ እግዚአብሔር ለሕዝቡ ወአዘዘ ስርዓቶ ዘለዓለም ቅዱስ ወግሩም ስመዚአሁ ሃሌሉያ ቁሙ ዋስምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና ብወንጌልካ ምርሐና ብሓይልኻ ደግፈና ግብርና ሓዲግካ ተዓረቐና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቐ መወዳእታ ኩልና ፀብቐልና መስቀልካ ጼርና ክሳዕ መወዳእታ ንዓኻ ሰዓብ ትግበረና ድሕሪት ከይንምለስ ሓይሊ ሃበና መልአካ ቅዱስ ገብርኤል ሊካ ድማ ተራዳእና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ እምታ ብሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ኣለና ሃበና ንሕና በደለም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፋትና እምበር ናብ ፈተና ይተእትወና መንግስትን ሓይልን ክብርን ዘላለመ ኣሜን ኦ ዝእቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለለኹ ብህሊና ኸይ ድንግል ኢኺ ብስጋኻ እውን ድንግል ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብረኽቲ ኢኺ ብረኻ ርስኹም ብሩኽ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሰርየልና ንፍቲ ወድኺ ኢየሱስ ክርስቶስ መንታና ምሕረት ለምንና ኣሜን ወንጌለ መንግስት መንግስቶ ጽድቆ ዝኣውፈየና ኣውፈይኮከ መንግሥተ ሰማያት ቀሪባላ እሞ እመኑን ተነስሑን ኣውለጀ ቹርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱ ንዘለዓለም ዓለም ክብርን ምስጋና ንዑይኹን ወንጌል ማቴዎስ ምዕራፍ 8 ካብ ቁጥሪ 16 ክሳብ 22 ምሸት ምስ ኮነ ኣጋንንቲ ዝሓደርዎም ብዙሓት ናብኡ ምፁ እቲ ብነቢይ ኢሳይያስ ንሱ ድኻምና ወሰደ ሕማምና እውን ጸረ ዝተባህለ ምእንቲ ክፍጸም ብቓሉ መናፍስቲ ውፅእ ሕማም ንዘለዎም ኩሎም ድማ ኣሕወዮም ኢየሱስ ብዙሕ ህዝቢ ከቢብዎ ምስ ረኣየ ናብ ማዕዶ ክሳገሩ ኣዘዘ ሓደ ጸሓፊ መጺኡ መምህር ናብ እትኸዶ ዘበለ ኩሉ ክስዕበካ እየ በሎ ኢየሱስ ድማ ንወኻሪ ጉድጓድ ኣለዎን ምዕዋፍ ሰማይ ድማ ዘጽላሉ ንወዲ ሰብ ግና ርእሱ ዘጸግዓሉ እኳ የብሉን በሎ ሓደ ካልእ ካብ ደቀ መዛሙርቱ ከዓ ጎይታይ ከይደ ነቦይ ክቐብሮ ፍቐደለይ በሎ ኢየሱስ ግና ሰዓበኒ ደኣ ንሙታስ ሙታቶም ይቕበርዎም ሕደጎም በሎ ሰማይን ምድርን ክሓልፍ እዩ ቃለይ ግና ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገሮም እግዚእነ አምላክን ሙዳን ኢየሱስ ክርስቶስ ምድረትን ሰአሙታን ቅድመ ዕርገቱ ሰማይ በረከተ ጸጋው ሀብተ ረድኤቱ ይሃሉ ምስለ ኩልና ህዝበ ክርስቲያን ለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ያለ ይመውት ማርያም ቅድስት ድንግል ሳለነ ቅዱስ እግዚአብሔር
ተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይማወን ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኮንን ሕያዋነ ወሙታነ ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አሜን ወአሜን ለይኩን ይኩን ቅዱስ ስሉስ እግዚአብሔር ሕያው ተሳሃለ ጋሁ ለእግዚአብሔር ያሃሉ ምስሌክም ምስለ መንፈስ ኮትዎ ለአምላክ ርቱ ይደሉ ድሓን ነብስናን ዝኾንካን ዘይትልወጥና ኻና መሰረት ጥባትን ዓቃባ ኣልባብናን ዕልብናና ዘብራኻልና ጸልማት ሕልና ንሕሪቃ ብናትካ ኣይመረ ዝኸለልካና ንስኻኻ ነትን ጥባት ወፈይ ናይ ሰብ መስቀሎ ወድኻ ድሓንካዮ ብዘይጠፍእ ሓደስካ ብትእዛዝካ ድማ ስሕተታት ጠፈ ነትን ተፈረለኻዮ ብመተወድኻ እንተወጀኻዮ ኦ ጐይታ ምእንቲ ዝንሕና ባረትካ ነመስግነካ ኣሎና ንስየብሃከ እግዚኦ ኦ ጐይታ ንውድሰካ ኣለና ኦ ጐይታ ንውድሰካ ኣለና ነዚ ምስጋና እዚ ንቕንጡን ኦ ጐይታ ንውድሰካ ኣለና ሊቃነ መላእክቲ ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ካብ ጐይታ ዝኣጋሲ ብኣኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅድም ምሳኻት ነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃልው ዝኾነ ወትባህሪ ሰብ
نمدحان بسقات تقل سقال كباروتات يتحرى زوصانا ودخان فوركان قويتانا إيس كريستوس سلازا قويتان نحنا بارت كان ودسك كالونا لو يدسك كما مغلبنا انسال ساجي وداسي نقرب لنا نفس تحت عذرين نجون من فيشل زي بلنا تم تسدز قبل من زرد من تام رغرغ حتى يطوحي تمسقي مدحني انتم يا زحل نقفاز بقل لهم ارك من انصار كان مسكر لهم نصحن مدريم بصدق نزصبع وسمعين مبلت كدان زغتا ما زالي نتا مرامز كان امنتم غوا منفسنا بصغان حيلن كتكون تخلبه تكريستيان كون مرازب وغويتا كعرفنا كل ساعه خنا ودسنا بوامسال منكس قبل باتنا نمسلالنا باخام بفقر ودخان قويتانا يسم بمسغانان صنعتن زلكان زل عالم عالم زبتو لك سبحات وإهز العالم آمين سبحات الآب لزان كهن أم كبر يدلو سبحات لولفوس أن أم صنعهم يدلو سبحات لمنفس قدس لزهوت أن أم يدلو لمنفس قدس السماء بجدانا قالوا سلسفا قالوا بأماني ألسمو بماريام ولادتي لمننا محر أملاخ محرنا يقربها لأملاخ اقرب لنا ساعات معالتي زبارك لنا قدس እግዚአብሔር አምላክና ሳዛ ምሸዚያን ሳዛለቲ ዚ አንደ ማባረከልና ለመናና ምህላና ጸሎትና ሁሉ ድማ ተቀበለልና ተቀበልካ ድማ መወዳታና ዘጽብ ማዓዘ ቁር ማሕረዝ ዘውርድ ግበረልና መልአካ ቅዱስ ገብርኤል ሊካ ድማ ተራዳአና ዓለም ሰላም ነዛ ዘለና የሀገር ሰላም ለሀገርና ለህዝብና ለጎራብትና أمانغونا سلام حبنا داغماي بمسكال كان ديابلوس جن حالنا برهان المسكال كاب بدحنا سلام كم زب صحغا برهان لدت كارما بدحنا سلام بصحنا كم تنها ورياز مهار كيوم أب سمايات نبر ربنا نولنا نسوع أكلنا سمكاي قدس من صغات مسا أركام تاب سمايكم لما على تنجرنا لما هبنا نان زبدلنا بدلهم كم صحنا بدلنا أوسنا دكلنا كفوعدنا أمبرنا فتنا يتونا من قسن حيلين كبرن زل عالمنا كايما أمين أو زتي نا قدوس جبريل ملا سلام تا سلام لكله حلنا خدين سجاخ وندن قليخي عدي جابير سواد كوي تسراوي سلام لكله سقي كاب أنا سبرختي فركرسوم بروخيو أو ملئ تسجع جابير مساقيو أو فسيتي دسي بالكي حتياتنا سريلنا نفتو ودخي يسوع كريستوس من تانا محرت لمن لنا آمين بسم آب وولد ومنفس قدوس أهادو أملاك أمين كما يوعدكم كما يمسيكم كما يكأنيكم كلكم أبتف على ليبوتاخنكم نزي نايمشت نايشرك مهلا حبيركم نازم سخم كلكم أبوتاتن أديتاتن أحواتن أحاتن سلام እግዚአብሔር ንዓኻትኩም ኣብ ዘዘለኹም ይብፅሓኩም እግዚአብሔር ኣምላኽና ሓንቲ ኸይከፈልና ሓንቲ ኸይሕለፍና ሰናይ ፍቓዱ ኮይኑ እዛ መዓልቲ እዚኣን እዛ ሰዓት እዚኣን ኣብ ዕድሜና ዝወሰኸና ክብርን ምስጋናን ንዕኡ ይኹን ምክንያቱ ትማሊ ነይሮም ሎሚ ዘየለዉ نجهر في دوم حجنا أقام شات كبتصحو زي كعلو بزحات اللو مو زي أبيهر
بهوات حليو دما نتذهبنا ساعة معلتن نمسجانا نصلات نمهللا كنق حلو حيل سل ذهبنا كبرن مسجانا نعو يخون تمهللنا يوم هللا زبصحنا يصلات دما زيابير أملاخنا سميعن تقبلون معات كقرلنا محرات كوردلنا كل خناتاتنا دما خصبقلنا سناي فقادو يخونلنا قدم بلنا ونجيل ماتيوس مراف شمنته كاب قصر 16 كساب عسران كلتن أنبيبنا نرنا دقيمة كم بوئة مشات مسكونة أغاننتي زحدر وم بزحات نبوم صو اتب نبي إساياس نسو دخامنا وسده حمامنا ونصورت تبهله من تغفت أنبقالو منافسي أو حمام نزلوم كل دما أحويهم يسوس بزحزبي كبيب ومسرائي نمعدوك الساقرو أزازي حدث حافي مسيو ممهر نابت خدو زبلا كله خصعبك أي بلو يسوس قنا نوخارو قد قاد اللون عواف سماي دما زصللالو نود سابقنا رؤسو زصقع الله كوا يبلون بلو حدا خالق كابدك أمزامرتو قويتاي كايدا نبويك قبرو فقد اللي بلو يسوس قنا سعبني دعا نموتاسي موتاتهم يقبروهم حدقهم بلو سماين مدرن كحلفيو قالي قناي كحلفني بلا كرسندك أمزامرتو كم فقادك جابيهر أملاخنا بقار كابزا زنببنا إياه قصر عسران كلتن كم أرستي العلنا كنزاربنا زابيهر أملاخنا سناي منفس قدس الإخو لساني قب علي ناتي زي كونكو ناتخ الزارب حسابي زي كون دماس وز حسبو كزارب نخلنا تقمنا أباي حديرو كمهرنا بصلتكم ذكرني نسمع كلنا دما زابيهر أملاخنا مساختي أأذاننا يخفتلنا مشيت مسكونة أغاننتي زحدروم بزحات نابو أمصمو كمتي أبتن بيت إساياس معراف 54 يقرأتها معراف 53 قصر 4 نسون دخامنا وسده حمامنا ونصوره تباهيلو إساياس التنبية بيت من انت خفت سام بقالو منافستي أو سئة حمام نزلوهم كلهم دما أحويهم بدحرزي حموماتهم فويسو دوياتهم أنسيو قبطاتهم أغنيعو نابسجر معدو كساغرو نتوم هزبي كبيبا مو زنبرو عززة يبلنا بدريو حدث حفي نام قويتا متيو ممهر ناب اتخدو زبلة كله كسعبك يبلون قويتا دما كسعبة تغينو عراقاقيسهم انت كسعبة كختلة تغينو دما أفليتهم انت كختلة مخنياتو بزرح قبر سلازر عياسي الداراشين صبوق قزاوتن نصف عراتن زلن مسيلو وخي كونيلو نوخارو قد قاد اللوان نعواف سماي زلالو اللوان نود سابقنا رؤسو زتقع الله اكوا يولون إلوهم اتندا نوخارو زتوهاب اتناي وخارو قد قاد اتعواف سماي زلالو ويزتقعلو قويتا نعوين أي رخبان نعوين أي نبرن مو إن تسعبن نزلخا
ንወኻሩ ጎዳጉዲ ንዕዋፍ ሰማይ ድማ ዘጽልላሉ ኣለወን ንወዲ ሰብ ግና ርእሱ ዘጸግዓላውን የብሉን ኢልዎ ኣፍልጥ እያ እዚኣ ምኽንያቱ ህይወተይ ምንባረይ እዛ ዝብለካ ዘለኹ እያ ነዚኣ ፈሊጥካ እንታይ ግበር እዩ ሰዓብ ወይ ድማ ተመለስ ምረጽ ማለት እዩ ድሕሪ እዚ ሓደ ካብ ደቀ መዛሙርቱ መጺኡ ጎይታይ ነቦይ ክቐብሮ ፍቐደለይ ኢልዎ ጎይታይ ነቦይ ክቐብሮ ፍቐደለይ ናይ ጎይታ መልሲ ግን እንታይ ነይሩ ንዓድኣ ሰዓበኒ ንምውታትሲ ምውታቶም ይቕበርዎም ሕደጎም ኢልዎ ምስ ህይወት ዝኾነ ክርስቶስ ከሎሲ እዚ ወደ መዝሙር ሓሳቡ ግን ምስ መን እዩ ነይሩ ምስ ዝመተብኡ እዩ ነይሩ ካብዚ ከምዚ የድሕነና ኣብ ህይወት ከለኻ ምስ ኩሉ ዝኽእል ከለኻ ምስ ሞታት ወይ ድማ ካብ ካልእ ምንፋቕ ካብ ካልእ ምሕሳብ ንዓይ ንዓኹም ድማ የድሕነና ጎይታ ግና ንስኻ ንዓይ ሰዓበኒ ነቲ ዝመተብኻሲ እቶም ናይ ሕልና ምውታት ይቕበርዎ ኢሉ ሙት ንሙት ቀብሮ ድዩ እቲ ኣቦኡ ዝመተወ ወደ መዝሙር ኣቦኡ ብምንታይ መይትዎ ብስጋ ነፍስን ስጋን ተፈላለየን መይቱ መን ሬሳ ቀብሮ ድዩ ግን ጎይታ ግን እንታይ ዝብሎ ዘሎ ንዓድኣ ንስኻ ሰዓበኒ ንምውታትሲ እቶም ምውታቶም ይቕበርዎም ኢሉ እንታይ ማለት እዩ ምኽንያቱ ኣብ ቅድሚ ጎይታ ንጎይታ ዘይትፈልጥ ነብሲ ጎይታ ዘይፈልጣ ነብሲ ዋላ እኳ ብስጋ መልክዕኛ እንተመሰለት ዋላ እኳ ብስጋ ኣብዚ ምድሪ እዚ እንተዞረት ኣብ ቅድሚ ኣምላክ ግና እንታይ እያ ምውቲ እያ እሞ እቶም ኣለና ዝብሉ ብሕልንዖም ግና ምውታት ንሳቶም ነቦኻ ይቕበርዎ ንዓ ንስኻ ንዓይ ንህይወት ዝኸውን እንታይ ግበረኒ ሰዓበኒ ወይ ነቲ ህይወት ዝኾነ ክርስቶስ ምስ ዓብዩ ወይ ድማ ምውታት ክትቀብር ናብዛ ምውት ዓለም ንድሕሪት ምምላስ እዩ ካብ ንድሕሪት መምላስ የድሕነና ኣብ ኦሪት ዘዳግም ምዕራፍ 11 ቁፅሪ 26 እንሆ ሎሚ ምርቓን መርገምን ኣብ ቅድሜኻ ኣንብር ኣለኹ ናይ ክርስቶስ ድማ ሓንቲ እያ ወይ ሰዓበኒ ወይ ተመለስ ወይ ትባዕ ወይ ፈሪሕኻ ንድሕሪት ኣብል እንሆ ሎሚ መርገምን ምርቓን ኣብ ቅድሜኻ ኣንብር ኣለኹ ናይ ሓዲአን ኢኻ ትኸውን ናይ ክልቲአን ክትከውን ኣይትኽእልን ኢኻ ወይ ናይ መርገም ወይ ድማ ናይ ምርቓ ወይ ናይ ክርስቶስ ወይ ድማ ናይ ዓለም ወይ ነቲ ህይወት ዝህብ ክርስቶስ ምስዓብ ወይ ድማ ነዛ ምውቲ ዓለም ንድሕሪት መምላስ እዩ መስቀል ኢልና ከነኽብር ከለና እዚ ቀነዚ መስቀል እንታይ እዩ እዚ ጥራሕ ዲ መስቀል ኣብ ክሳድና ነንጠልጥሎ ዲ መስቀል ጥራሕ ኣብ ሰውነትና ንውቆጦ ዲ መስቀል ጥራሕ ነዚ መስቀል እዚ ዘይሕዞሞ ሎሚ የለን ነዚ ኣብዚ መስቀል እዚ ዝተኸፍለ ዋጋ መስቀል መከራ መስቀል ፈተና መስቀል ድማ ፀበባ ምዃኑ ተረዲኡ መከራ ዝቕበል ፀበባ ዝቕበል የተሳኢኑ
ዘሎ እሞ ክርስቶስ እንታይ ኢሉ መስቀለይ ፀይሩ ደድሕረይ ዘይስዕብሲ ንዓይ ኣይበቅዕን እዩ እምበኣር መስቀል ወይ ድማ ንክርስቶስ ምስዓብ እንታይ እንተደኣ ኢልና መከራ እዩ ኣብ መልእክቲ ጳውሎስ ናብ ሰብ ቆሎስየ ምዕራፍ 3 ቁፅሪ 1 ደጊም ምስ ክርስቶስ ተንሲእኹም እንተኾንኩምሲ ነቲ ክርስቶስ ኣብ የማን ኣምላኽ ተቐሚጥዎ ዘሎ ነታ ኣብ ላዕሊ ዘሎ ደኣ ድለዩ ኢሉ ሐዋርያ ጳውሎስ ደጊም ምስ ክርስቶስ ተንሲእኹም እንተኾንኩም ትንሣኤና እኮ ሎሚ እዩ ዝረጋገጽ ሎሚ ካብ ሙት ግብሪ ናብ ህያው ግብሪ እንተተሰጋጊርና ሎሚ ካብቲ እግዚኣብሔር ዘይከብረሉ ናብቲ እግዚኣብሔር ዝኸብረሉ እንተሓሊፍና ሎሚ ካብ ንዓለም ምስዓብ ንክርስቶስ ምስዓብ እንተ ደኣ መሪፅና ምስ መን ኢና ዘለና ምስ ክርስቶስ ኢና እሞ ደጊም ምስ ክርስቶስ ተንሲእኹም እንተኾንኩምሲ ነቲ ኣብ የማን ኣምላኽ ተቐሚጥዎ ዘሎ ነቲ ኣብ ላዕሊ ዘሎ ደኣ ሕሰቡ ኣቦታት ኣዴታት ኣሕዋት ኣሓት ንክርስቶስ ክንስዕብ እንተኾይንና ናይ ክርስቶስ ተኸተልቲ ክንከውን እንተ ደኣ ኮይንና ብዛዕባ ምንታይ ክንሓስብ ኣለና ብዛዕባ ኣብ ላዕሊ ዘሎ ክንሓስብ ኣለና ንምድሪ ናይ ምድሪ ነገር እናደለኻ ናይ ምድሪ ነገር እናሓሰብካ ብናይ ምድራዊ ነገር ተኣሲርካ ንክርስቶስ ክስዕቦ ኣይትኽእልን ኢኻ ስለዚ እዩ ኢየሱስ ግና ሰዓበኒ ደኣ ንምኡታትሲ ምኡታቶም ይቕበርዎም ሕደጎም ዝበሎ እሞ ሎሚ ኣነ ንስኻትኩምን ነቲ ብላዕሊ ኣብ የማን ጎይታ ክርስቶስ ተቐሚጥዎ ዘሎ ክንሓስብ እንተ ደኣ ኮይንና ንመን ክንስዕብ ኣለና ንክርስቶስ ክንስዕብ ኣለና ኣብ ቀዳማይ ተሰሎንቄ ምዕራፍ 5 ቁጥሪ 6 ደጊም ንንቃሕን ንጠንቀቕን እምበር ከምቶም ካልኦት ኣይንደቅስ ኢሉ ምክንያቱ ንክርስቶስ ክስዕብ እንድሕር ኮንካ እንታይ ክትከውን ኣለካ ንቑሕ ክትከውን ኣለካ ትጉህ ክትከውን ኣለካ መሰውዓሊ ክትከውን ኣለካ መከራ ተፃዋሪ ድማ ክትከውን ኣለካ እሞ ሎሚ እንታይ ንኹን ንንቃሕን ንጠንቀቕን ድማ ንቑሕ ጥራሕ ኣይኮነን ጥንቃቐ ድማ የድሊ ክርስቲያን ንቑሕ ክርስቲያን ድማ እንታይ ወጅሃላይ ዘይኮነ ክርስቲያን እንታይ ክኸውን ዘለዎ ጥንቁቕ ክኸውን ዘለዎ ንንቃሕን ንጠንቀቕን ከምቶም ካልኦት ኣይንደቅስ ኢሉ መዝሙር ዳዊት መዝሙር 73 ቁፅሪ 25 ኣብ ሰማይ ብጀካኻ መን ኣሎኒ ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን ክብሪ ንኣምላኽ ይኹን እዚ ቃል እዚ ሎሚ ቃለይ ቃልኩም ክኸውን ኣለዎ እዚ ዘረባ እዚ ሎሚ ዘረባይ ዘረባኩም ክኸውን ኣለዎ እዚ ሓሳብ እዚ ሎሚ ሓሳበይ ሓሳብኩም ክኸውን ኣለዎ ኣብ ሰማይ ብጀካኻ መን ኣለኒ ንዓኻ ካብ ረኸብኩሲ ኣብ ምድሪ ዝደልዮ የብለይን ምድራዊ ነገር ኣሲርና ዘሎ ምድራዊ ነገር ዘስሓበና ዘሎ ምድራዊ ነገር ኣብ ቤት ፍርዲ ዘውዕለና ዘሎ ምድራዊ ነገር ሰላም ዝኸልኣና ዘሎ ምድራዊ ነገር ስድራ ቤት ዝፈላለየና ዘሎ እንታይ ስለ ዝኾንና ኢና እንተ ደኣ ኢልና ነቲ ኣብ ሰማይ ዘሎ ስለ ዘይረኸብናዮ ወይ ድማ ስለ ዘይደለናዮ ቅዱስ ዳዊት ግና ኣብ ሰማይ ብጀካኻ ካልእ የብለይን ንዓኻ ካብ ረኸብኩሲ ኣብ ምድሪ ዝደልየ ነገር የብለይን ወንጌል ማቴዎስ ምዕራፍ 6 ቁፅሪ 33 እንታይ ዝብለና ቅድም መንግስቲ ኣምላኽን ጽድቁን ድለዩ ዝተረፈ ድማ ኩልኩም ማላኣልኩም እዩ እሞ ምዝ ቃል እዚ ዝኸይድ እዩ ምክንያቱ ነቲ ብሰማይ ዘሎ ብጀካኻ መን ኣለኒ
نعها خبر خبكوس أمر زدولي نجار يبلين أنت دعينا نتمدراو نجار نسؤنا دينا أي نسؤنا سماو نجار دلايو سماو نجار حسابو بسماو نجار نسماو نجار دليخم دما سعبو نمو أمدر زلو دما اتدليو كوبكمي أمو أب سماي بجكها من علّنا دي بسماي كلا علّنا دي يبلنا أمو نتب سماي زلو بجكها من علّني إلنا نعو أنت حجنايو نعو تسعبنايو نعو ترخبنايو إذا ناي بندراو نجار أنت أيو جزياويو يسوس جنا سعب الندعاء نموتات سي موتاتهم يقبروا حدقم بلو أبوتات أديتات أحوات أحد لو من كريستوس كاين سعب لو من كريستوس كاين خول لو مدم صلالين هذا الدحري كاين سعب إذا علم إذا مقبر علم إذا موت علم كامل كريستوس مسعب ندحري تتأمتنا حسابنا تخفلنا نكرسس فتم سعاب تغين خون دما ندحري تقوتنا زلا يامو تموتي علم مودعتا بجكا مقبر كالئ زي تبنا ناتا زي كنا لمي ناي أملاكم كون كتسعر كبانا هوريا باولوس نبرو ميم الأختو مراف شمونته قطر شدشان شوعتن يتحاسب سجا مس أملاك صلب مخانو نتحق أملاك أي جزءنا أي كنولن دما يمو سلازي حساب سجا موتيو حساب منفس جنا هيوتن سلامن يكبرنا أملاك يكون يتحاسب سجا انتايو مس أملاك أملاك مسجا ركب يبولون أملاك مس مدراوي مسجاو نجار كان مازازونو عين خيلنا حساب سجا مس أملاك صلي مغنياتو حساب كحساب سجا تقينو منفسه حساب أملاك هو حساب يبلكان أملاك هو حساب زي حسب منفسه حساب زي حسب دما مس أملاك انتايو صلي نتحق أملاك دما أي جزءون أي كونولون دما يمو سلازي حساب سجان تايو موتيو حساب منفس جنا هوتن سلامن أيو أمو لومي حساب منفس إن حسبنا نت هوتنان نت سلامنان زخنة كريستوس كنسعب لومي موتاتهم يقبروهم نسخاتكم سلامي انت يقبروا نعيش عبوني إذا قال زلمو زنقر زلو نمانيو نعنا يو هكال تاريخ كنفلت ويدما زحلفة خنزونتي كنان حجن حنا نعنا يو زنقرنا زلو أب إبراويان مراف 10 تغلتين قصر خلتين نابت حفراتني عقو سلاتب قدمي زلو حاقوسيلو مسكال التعقسن أبيمان أملاخ التقمتن جمار امنتنان دمداميان إيسوس نتأمت نزا موت تعلم نزا مقابر زخونة علم تأمتنا نرخبو نقر يلن أولوس ناب إبراويان مال أختو ناب تحفرات نيعقو سلبكت أبقد مئزل الحواس إلو مسكال زتعجسان أبيمان أملاخ التقمتان جمار امنتنان دمداميان إيسوس نتأمت أمو لومي نكرسوس كنسعب لومي مسكالو سعرنا دد حريو كنسعب انت دا أخوينا نتجمار امنتنان دمداميان نزاي نحفرت علم نعقو سلاتب كلمي زل حقوس أم مسكال التعقسة ناب إيسوس نتأمت من نحنا نكرسوس مس نتأمت سلام الله
هيوت الله حوس الله زل علماونة دما الله دقي محوريا باولوس كلاي كورنثوس ምዕራፍ 4 ቁጥር 18 እቲ ዝርአ ንግዚእ እዩ እቲ ዘይርአ ግና ንዘለዓለም እዩ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ሎሚ ደቂ ሰባት ነዛ ትርአ ዓለም ነዛ ጽብቕቲ ትመስል ዓለም ነዛ ውቅብቲ ትመስል ዓለም እናረአና ነቲ ዘይርአ ተዳሊልና ዘሎ ከይንርኢ ምስ ቃል ኣምላኽ ወይ ምስ ኣምላኽ እንታይ ኢና ኮይንና ዘለና ሕቆን ከብድን ኢና ኮይንና ዘለና እቲ ዝርአ እንታይ ይብለና ኣሎ ንግዚኡ እዛ ትርአ ዓለም እኮ ንግዚኡ እያ ነባሪት ድያ ኣይኮነትን ንሕና ኣይንነብረላ እሳ ድማ ንዘለዓለም ኣይትነብርን እያ እቲ ዝርአ ንግዚኡ ይብል ኣሎ እቲ ዘይርአ ግና ንዘለዓለም እዩ እቲ ዘይረአናዮ ብተስፋ ንጽበዮ ብተስፋ ሓረር ንብሎ ዘለና መንግስቲ ኣምላኽ ግና እንታይ እዩ ንዘለዓለም እዩ እሞ ንሕና ነቲ ዘይርአ እምበር ነቲ ዝርአ ኣይንጥምትን ኢና ሎሚ ኣነ ንስኻትኩምን ዓለም እንታይ ትጥምት ኣላ እንታይ እንደሊ ኣለና ኒና ይንጥምት ኣለና ነቲ ዝርአ ዘይኮነስ ነቲ ዘይርአ ክንጥምት ከም ዘለና እዩ ሐዋርያ ጳውሎስ ዝመኽረና ዘሎ እመፀው መልእኽተይ ኣብ ኤፌሶን ምዕራፍ 5 ቁጥር 14 ስለዚ ከዓ ኣታ ደቂስካ ዘለኻ ንቃሕ ካብ ምውታት ተንስእ ክርስቶስ ከዓ ከብርሃልካ እዩ ሎሚ ደቂስና ከም ዘለና ተተረዲእና ምድቃስና ፈሊጥና ናብቲ ዘንቅሕ ኣምላኽና ተጠሚትና ካብ ምውታት ተንስኡ ክርስቶስ ከብርሃልኩም እሞ ኣታ ደቂስካ ዘለኻ ንቃሕ ካብ ምውታት ተንስእ ብላሎ እሞ ካብ ድቃስና እንነቅሓሉ ካብ ድቃስና እንባራበረሉ ካብ ድቃስና ነቂሕና ካብ ድቃስና ተንስኢና ንክርስቶስ እንስዕበሉ ይግበረልና ኢየሱስ ግና ሰዓበኒ ደኣ ንምውታትሲ ምውታቶም ይቕበርዎም ሕደጎም በሎ ስቓል እዚ ሎሚ ንዓይ ንዓኹም እዩ እዚ ወደ መዝሙር ነቦይ ቀቢረ ክመፅእ ስንታይ ግበረለይ ፍቐደለይ ኣምላኽ ግና ኣይፈቐደሉን ንምውታት ምውታቶም ይቕበርዎም ንዓይ ንህይወት ደኣ ሰዓበኒ እሞ ሎሚ እዚ ክገብር እሞ ፅባሕ ክስዕበካ እዚ ከማልእ እሞ ንዓመታ ክመፀካ ከም ዘለኒ ዘይተማልእ እሞ እስማልኤ ክንሳሕ ክቁርባን ክቆርብ ንዝመፅእ ዓመት ክስዕበካ ንብል እዚ ቃል እዚ ሎሚ ንዓና እዩ ንዓ ሰዓበኒ ኩሉ ሓሳብ ዓለም እንታይ እንተደኣልና መቃብር እዩ ኩሉ ናይ ዓለም ሙት እምበር ህያው ዝበሃል ነገር የብላን እሞ ንክርስቶስ መስቀሉ ፀይርና ክንስዕብ ካብ ንሞትን ካብ ናዛ ሙት ዓለምን ወፂእና ነቲ ህያው ዝኾነ ክርስቶስ ክንስዕብ ሎሚ ቅነ መስቀል እዩ በዓል መስቀል እዩ ክንብል ከለና ነዚ ግኡዝ መስቀል እናረኣና ኣይኮንናን ጥራሕ መስቀል እንኽብር እንታይ ደኣ መከራ ኣብ መስቀል ዝተኸፍለ ዋጋ እናዘከርና እዚ መስቀል እዚ በቲ ሓደ ገፁ እንታይ እዩ መከራ እዩ ፈተነ እዩ ክሳዕ ሞት ዝዕድም እዩ ንሱ ምስ ሓለፍካ በቲ ሓደ ገፁ እንታይ እዩ ዓወት እዩ ሰላም እዩ መከራ ከይሓለፍካ ፈተና ከይተሳገርካ ግና ዓወትን ሰላምን የለን እሞ መስቀሉ ፀይርና መከራ ተሳጊርና ክሳዕ መወዳእታ ንክርስቶስ ሰዓብቲ ኮይንና ክንርከብ ጎይታናን ኣምላኽናን
መድኃኒናን ኢየሱስ ክርስቶስ ሓይሊ ይሃበና ስለ ኩሉ እግዚአብሔር አምላኽና ምስጋና ይብጽሐዮ ጽኒልኩም ስለ ተሰማዕሙኒ ኣብ ትገብርዎ ጸሎት እግዚአብሔር ጽኒሉ ይስማዕኩም ክብርን ምስጋናን ንኣምላኽ ይኹን በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁኖ መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ በሰማይ ብምድሪ እምነትና ንምጽናዕ ባዕልኻ ርዳና መንፈስካ ብምላኽ ባርኽ ጉባኤና ወሃብየ ሕይወት ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ ይብልዋ በአህሮ ኩሉ ይብልዋ በአህሮ ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ኩሉ ይብልዋ በአህብሮ ኩሉ ይብልዋ በአህብሮ ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ኩሉ ይብልዋ በአህብሮ ኩሉ ይብልዋ
በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሉ ይብልዋ በአህብሮ ይብልዋ በአህብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 መስቀል ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መስቀል ኃይልነ መስቀል ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መስቀል ኃይልነ ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ ነፍሰይና በአምላክ የማዕቁባ አይዳወይ የልዕልና ባኻ ብቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ንሰካ ነፍሰይ ናብ ኣምላኽ የማዕቆባ ኣይዳወይ ልዕል ናብኻ ብቐማጠይ ተንሲእ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ግሰካ ነፍሰይ ናብ ኣምላኽ ማዕቆባ ኣይዳወይ የልዕል ናብኻ ብቐማጠይ ተንሲእ ቅድሜኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ግሰካ
ክብርን ምስጋናን ንእግዚአብሔር አምላክና ይኹን። ዝማሬና ዝማሬ መላእክት ተቀበለ እግዚአብሔር ይቀበለልና። ሕጉስ ተሎ ይዘምር ጾቦ ተሎ ድማ ይጸልይ ኢልና እሞ ኣብ ሓጎስና ምንጭ ሓጎስ አምላክና ምዃኑ ፈሊጥና መዝሙር ከነመስግኖ ተጸበና ተጨነቀና ተኸበደና ድማ ካብ ጭንቀት ዘውፅእ ዝኸበደ ዘቕልል ዝረሓቐ ዘቕርብ አምላክ አሚንና بأمنت كنقربو دما እግዚአብሔር يحجزنا ቅዱስ እግዚአብሔር አምላክና ስለ ሁሉ ተመስገን። ንኽንጀምር ኃይል ዝሃብካና ንኽንፍጽም ድማ እግዚአብሔር አምላክና ስለዘይ ተፈለኻና ክብርን ምስጋናና ይኹን። ኩሉ ዘብጻሕናየ ጸሎት ስለትሰሚዕና ጸዊዕናካ ስለትገብሪና ግበሪልናካ ስለትኸፍቲና ክንኩሕኩሓካ ጸኒሕና ስለትህቢና ድማ ክልምን ጸኒሕና እሞ እግዚአብሔር አምላክና ለመናና ጸሎትና ተቀቢልካ ተዓጽወ ክፈተልና ጸበር ህወልና ጸልመተ ብርሃልና ዝኸፍአ ጸብቐልና ዝጎበጠ ድማ አቕናዓልና ስኻ ኩሉ ለካ እግዚአብሔር አምላክና ኩሉ ብትሕቲኻ ኩሉ ብግዝኣትካ ንዓኻ ድማ ኩሉ ቀሊል እሞ ኩሉ ጾርና ናባኻ ነውድቆ ኣሎና ንዓኻ ንኩሉ ትኽእል ንዓኻ ንኩሉ ትገብር ንነባረ አምላክ ክንስዕብ እምበር ናብዛ መቃብር ዝኾነት ዓለም ንድሕሪት ተመሊስና ካብ ምስዓብካ ከይንወድቕ እንድሕሪት እስኻ ሓግዘና እስኻ ቅድሜና ንሕና ድማ ድሕሪኻ ሰዓብ ትግበረና ክሳዕ ሞት እንተኾነውን መስቀልካ ጸርና ድሕሪና ክንስዕብ እግዚአብሔር አምላክና እስኻ ሓግዘና تقدم زبالكا يقالكا حجون نعنا نعود أسعبني نموتات سي موتاتهم مقبروهم حدقوهم ملكنا نعلم نجر كله موت يمو كابتناي موت وسئنا نعغاني هوت كنسعب سخا حق زنا قدس الجابير أملخنا ملاكا قدس جبريل اللي كاد ما تراد عنا آمين مفارنا متاونا مدقاسنا متسانا معلنا محضرنا بملأخت خات حسره منفسكات تمرحب حيلخات تدقف أقبرلنا آمين حميمهم زلوا بصلاة ذكرنا زولنا أسماتهم تفلتهم يخان السخا بين قاش نخالق كلهم ولدنا أحواتنا أحاتنا كلهم أبدا زلوا وزحمموا بعين محرات كات أمثلنا آمين زعرفوا من قصة ورسلنا حزنانا أنا نعلنا تميم زلوا نسألنا بسقابنا بتأسف حالنا فحز ولا أقبلنا ولدنا يوم كل ما وداتهم أولدهم عبيتهم نعيشهم بارخلنا نعخذ خون قبرلنا نعخذ يكون كلنا قرايت هابنا ذهب كنا كله نخبر خايخون بنادينا قد سرنجل مريم ملادنتنا ملاك ترى دأنت بناي نبياتنا ورياتنا صاركان سمايتاتنا صلوتايت فلينا كم تنهوريات زمهر كيوم أب سماياتنا بربنا نبلنا نسوع أكلنا اسم كاي قدس نقصات مصاف قد كام تاب سمايكم دمام دريكون نعلات انجرانا لما هبنا احنا نزودلنا بدلهم كم زحدقنا لهم بدلنا أوسانا دقلنا كفادنا نمبر فتنا يتأتونا من قصنا حيلين كبر نزل عالمنا تكاين مأمين وزت يا مريم بناي قدس جبريل ملا سلام تا سلام لكله حلنا خدنقلي خير سقاهم دنقلي ده جابير سوات قويتا سراوي سلام لكله سقاو أنا سبرختي خي فركر سكون برقي ومن إتسقى جابير مساقي وفست الدس بالكي حتياتنا أخسر يلنا نفت ودخي يسوس كرسوس من تانا محرات لمن لنا أمين يفتح ويشرك جنام لكن مدان إيس كرسوس كان لك كان سريات يا دمساسي أبسول لبرو كساتي برهان أنتم أويا كانت وأويا رياكونات روان سايرو كسانت ببسمكم كون فتانون صحنا يرسيان اسكولوان سمات زيو مهارن كرسوس مال عصر تغلتين زيو مهارن كرسوس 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 بزحلفه محرنا بزمصر محلونا بعفن منفس قدس بأنت أجزئتنا مريم مهارن كرسوس مال عصر تخلته بأنت أجزئتنا مريم مهارن كرسوس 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 بأنت أجزئتنا مريم مهارن كرسوس
በእንተ እግዝእትነ ማርያም መሐረነ ክርስቶስ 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 ጸጋ ጎይታና ኢየሱስ ክርስቶስን ፍቅር እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚአብሔር አምላኽና ምስጋና ይብፅሐዮ። እግዚአብሔር ይቀበሎ ኣብ ሰማይ ይዕረግ ብሩኽ ምሸት ይግበረልና። ሓበሬታ ኣለህና ንጽባሕ ዓርቢ ባይብል ስታዲ ኣይክህልወናን እዩ ትምህርቲ መጽሓፍ ቅዱስ ምክንያቱ ንዓርብን ንቐዳምን ካብ ሰዓት 5 ናይ ምሸት ክሳብ ሰዓት 8 ናይ ካህናትን ናይ ዲያቆናትን ስልጠና ስለ ዘለና ኣብኡ ከነምሲ ስለ ዝኾንና ይቕረታ ንጽባሕ ዓርቢ ትምህርቲ መጽሓፍ ቅዱስ የብልናን። እቲ ንገብሮ ናይ ካህናትን ናይ ዲያቆናትን ስልጠና ድማ ብመንፈስ ዓቢና ንዓኻትኩም ከነዕብየሉ ፈሊጥና ንዓኻትኩም ማኸነፍልጠሉ ዕውት ስልጠና ክገብረልና ኣብ ጸሎትኩም ዘኩርና። ስለ ኩሉ እግዚአብሔር ምስጋና ይብፅሐዮ። ደጊመ ብሩኽ ምሸት ትግበረልና። እግዚአብሔር ለእግዚአብሔር ታማሰራት ያለ እግዚአብሔር ሊባርክ ያብርክ ጸላለች እግዚአብሔር ታማሰራት ያለ እግዚአብሔር ሊባርክ ያብርክ ጸላለች እግዚአብሔር ታማሰራት ያለ ለኸባርክ ሰቀለ እግዚአብሔር ሊባርክ ያብርክ ጸላለች እግዚአብሔር ታማሰራት ያለ ለኸባርክ ሰቀለ እግዚአብሔር ሊባርክ ያብርክ ጸላለች እግዚአብሔር ታማሰራት እግዚአብሔር ሊባርክ ያብርክ